grow its troops? And what does this mean for the relations with other Sahel? A mixed view regarding the United Nations, UN, and its effectiveness, particularly from the BRICS nations and other parts of the global south. Black faces in high places are not going to save us. Yet again, Labour peers in the House of Lords contrive to stop the ከፍተኛ ባለስልጣናን ወደ ኢትዮጵያ ልትልክ ነው። First Western country to sign a cooperation agreement with Eritrea. In Addis Ababa, call for de-escalation amid unrest in Ras Al Ain. سان كلهم اب شيبن كونتينر قلنا خلاكم من نتوكم خلاكم. Secretary, when there's train and سلام تخطاتلتنا إذا channel كما يتخونون صبوك تكونون أي وتر تمنيتيو كم توتر نجبرو كاب كل معزنات كاب كل كرنعتنا عالم مس حبرة سبنا مس زبنا مس حجرنا زخيد بقطع يخم تزاواري أجد داس النزلوم أرستاتن زيناتاتن حيزلكم قريبا لغو كسام موداتا مساكت عن عدما بتأتنا عندمكم سفي حرسينا كافر كنجبر بزون عم موداتا دما مسير تراب متاي ركب على انتاي تسلوا كله يخل سلام تاكن فلط لنا دما كم وتراب دحريت كنجبرينا لومي بزح استراتيجيكاዊ ምንቅስቃሳት ናይ ሃገራት ብፍላይ ኣብ ዓውዲ ወተሃደራዊ ዓቕሚ ኣሜሪካ ዘጋጥማ ዘሎ ካብ ኣፍ ወተሃደራዊ እዝናታ ክንሰምዕ ክንፍትን ኢና ምክንያቱ ኣሜሪካ ኣብ ኣፍሪካ ብዙሕ ውድቀት የጋጥማ ኣሎ ሓደ ካብቲ ዘጋጥሞም ዘሎ ውድቀት ባዕሎም ኣብቲ ናቶም ኮንግሬሽናል ሂሪን ክግበር ከሎ ክንሰምዕ ኢና ብምውሳኽ ናይ ሱዳን ጉዳይ ኣለኒ ናይ ኢትዮጵያ ጉዳይ ብጣዕሚ ዝቀያየር ነገራት ኣሎ ከምኡ ድማ ናይ ኤርትራ ጉዳይ ብዝተፈላለየ መንገዲ ክንሪኦ ክንፍትን ኢና ብዙሕ ሓበሬታታት ኣለኒ ፅቡቅ ዜናታት እውን ኣለኒ ኤርትራ ምስ ጣልያን እውን ካቨር ክንገብር ኢና እቲ ዝምድና ሓዳሽ ኣርቲክል ረኺብ ኣለኹ ንሳ እውን ክንሪኣ ኢና ላይክ ግበሩ ሰፖርት ግበሩ ምሳይ ፅንሑ እናበልኩም መጀመርያ በዚ ኣርቲክል እዚኣ ክጅምር ምክንያቱ ስደተኛታት ኣብ ብሪጣንያ ዘለዉ there is a very important ምዕባለ ኣሎ ንሱ እውን ክንሰምዓ ኢና እስከዚኣ ሓንቲ ካብተን ኣብዚ ቅንያት እዚ ብዙሕ ሰብ ክዛረበላ ዝቐነየት እያ ብዛዕባ እንታይ ይዛረቡ ተሓንቀሲ ኢላ ክገልፀልኩም እየ let's start here. I thank the gentleman. Chair now recognizes the gentleman from Florida, Mr. Gates. Secretary, well, there's train and equip money requested in this budget, right? Certainly, Congressman. And the train and equip mission in Niger is owned by the Army, right? Yes, we certainly provide soldiers for that, yes. So ብዛዕባ እንታይ እዮም ዝዛረቡ ዘለዉ እቲ ምዕራባዊ ሚድያ ኮምፕሊትሊ ኢግኖር ገይርዎ ዘሎ ነዚ ጉዳይ ሓደ ዓብዪ ኣገዳሲ ክነሱ ንሱ ድማ ኣሜሪካ ሓደ ዓብዪ ወተሃደራዊ ቤዝናታ ከሲራ ተሰጊጓ ካብ ኣፍሪቃ ትወፅእ ኣላ እዚ ሓድሽ ትርእዮ እዩ ኣሜሪካ ተሰጊጓ ኣይትፈልጥን እያ ብፍላይ ድማ ብፍቓዳ ወተሃደራዊ ካላሩሲ ካብ ኣፍጋኒስታን እውን ሃዲማ ወፅያ እያ ግን ከምዚ ዓይነት ካብ ኣፍሪካ ኣጋጢሞም ኣይፈልጥን እዩ እዚ ሓደ ዓብዪ ነጥበ መቐይሮ እዩ ኮይኑ ዘሎ ብናይ ጂኦፖለቲካ እቲ ስዕረታ ድማ ብራሻ ትሰዓር ምህላዋ ድማ ፈፂሙ ክወሓጠሎም ዘይከኣለ ኩነታት ኢና ንርኢ ዘለና ስለዚ እዛ ኩነታት እዚኣ ኣብቲ ናይ ኮንግረስ ናቶም ነቲ ሓላፊት ናይ ወተሃደራዊ እዚ ናይ ኣሜሪካ ኣብቲ ኮንግረስ ኣምፂኦም ክሓትዋ ከለዉ እዚ ኮንግረስማን ወይ ከዓ ሰኔተር ዚ ኮንግረስማን ካብ ፍሎሪዳ እዩ ከመይ ገይሩ ብርቱ ሕቶ ክሓታ እዩ እንታይ ፀገምኩም ክብላ እዩ ከምኡ ድማ ነቲ ዓብዪ ጀነራል ናቶም ክሳዕ ክንደይ ከዋርዶ እዩ ክትርእዩ ኢኹም ናይ ብሓቂ ዘገርም Niger is owned by the Army, right? Yes, we certainly provide soldiers for that, yes. So ሕጂ እቲ ሕቶ ደምፃ ዘሎ ስምዑ General, do you know what is going on in Niger right now? I know there's some challenges over there in Niger right now, and I don't think that we are actually in charge of that mission that's on the ground. Well, yeah, we just heard the Secretary say you've got soldiers there, so we're gonna dive into that to some extent. Do you know what the status is of diplomatic overflights to our installations in Niger? I'm vaguely tracking that's a challenge. So እንታይ ዝብሎ ዘሎ ነቶም ጀነራላት እዩ ነቲ ዓብዪ ጀነራል ነቲ ሎይድ ኦስትን እውን ክሓቶ ከም ኢሉ እንታይ ዝብሎ ዘሎ ኣብ ኒጀር እንታይ ኣጋጥማ ኣሎ ፈሊጥኩም ዘለኹም ፅቡቅ ጌርኩም ተረዲእኩም ኣሎ ዶ ይብሎ ኣሎ ወፈሊጥና ኣለና ሽግር ኣጋጢመና ኣሎ ይብሎ ኣሎ እቶም ሰራዊት ናትና ኣብኡ ተዓጊቶም ዘለዉ ከመይ ገይሮም ክመፁ ከም ዝኽእሉ ሓሲብኩም ኣለኹም ዲኹም ምክንያቱ ብህፁፅ ውፅእ ተባሂሎም ኣለዉ እንታይ ኢኹም ትገብሩ ዘለኹም እናበለ መብርሂ ክትቡና ትኽእሉ ዶ ይብሎ ኣሎ ዓቕሎም ክሳብ ዝፅቦም እዩ ዝሓቶም ንስማዕዮም እስከ I mean, it's not a challenge, it's binary. Are we allowed right now to do diplomatic overflights in Niger? Yes or no? I don't know exactly. I'm not tracking that close. ምስቲ ኣጋጢምና ዘሎ ውድቀት ዲፕሎማስያዊ ፍላይት ክንገብር ኣብቲ ቦታ ትንኽእል ዶ ሰራዊት ናትና ኣብኡ ዓብዪ ጠጠው ኢሎም ኣለዉ ስለዚ ምስቲ ተሰጊግናዮ ዘለና ወይ ተዋሂብና ዘሎ ውሳኔ ዲፕሎማስያዊ ፍላይት ጌርና ሰራዊትና ክነውፅእ ንኽእል ዲና እናበለ እዩ ዝሓቶ ዘሎ እቲ ጀነራል ድማ ኣይፈለጥኩን ከምኡ ኣለና ድዩ የብልናን ኣይፈለጥኩን እናበለ ይምልስ ኣሎ Do those diplomatic overflights? I don't, but I'm sure the AFRICOM commander does. Yeah, but you guys just said it's
ساخات حلافيتها حتى لو ساخات تفلتو دي بلالو نو ناي فلتني تا افريكا مالتنا افريكا زم محاضر وتهدراوزي السي فلت خونيو تبلالا. In the budget you're asking for to do these training and equip missions. One of them is in Niger. In Niger right now, the government has stopped us from doing diplomatic overflight missions. So we have Army soldiers right now in Niger who aren't getting their troop rotations, who aren't getting their medicine, who aren't getting their supplies, who aren't getting their mail, and the two senior people in the United States Army are sitting before me, and it's like, hear no evil, see no evil, speak no evil. Are you going to do anything for the soldiers that are in Niger right now who can't get medicine? Yes or no? Congressman, certainly, we can talk to General Lang. So እንታይ እዩ ዝብሎም ዘሎ ነዚኦም ሓለፍቲ ወታደራውያን ኣዘዝትና ኣሜሪካ እዩ ናይ ብሓቂ ዝገርም ሰራዊት ናትና ብህፁፅ ክወፅእ ተኣዚዙ ካብቲ ዓዲ ሰራዊት ናትና ግን ኣብ ኒጀር ኮፍ ኢሉ ኣሎ ምግቢ ከኣትዎም መድሃኒት ከኣትዎም ካልእ ነገርን ከኣትዎም ሲ ይከኣል ዩ ትፈልጡ ዲኹም ንስኻትኩም ይብሎም ኣሎ ንሕና ይንፈልጥን ኢና ምናልባት ኣብኡ ዘሎ ኣዛዚ ግን ይፈልጥ ኸውን እዩ ናበለ ትዛረበላ ጀነራል ላንግሊ ዝበሃል ነቲ ኣፍሪኮን ዝመርሕ ሲ ንሱ ዝፈልጦ ዝኸውን ናበለ ትዛረበላ ሕጂ እንታይ ኢሉ ክምልሰላ And make sure that I've talked to General Langley. He comes in here and never has really good answers. I mean, I asked him for information about how many of the coup leaders we had trained, including in Niger and Ghana and Mali and the Ivory Coast, and he didn't even produce his report on time. So pardon me for a lack of confidence in General Langley. እቲ ጀነራል ላንግሊ ዝበሃል ግዜ እንተረኺበ ከም ፃልኩም እየ ንሱ ኣብዚ ክንደይ ግዜ ዓዲምናዮ ክንደይ ካብዞም ዕልዋ መንግስቲ ዝገበሩ ኣብ ኣፍሪካ ማለት እዩ ኣብ ጊኒ ድዮም ኣብ ካልእ ዝገበሩ ክንደይ ካብኦም ኢና ንሕና ሰልጢናዮም መንግስቲ ቀይሮም ሕጂ ንዓና ሰጉና ዘለዉ ኢለየ ንዑ ኸማን ክምልስ ዘይከኣለ እዩ ብዙሓት ካብኦም ከም ዘሰልጠነ እዩ ዝነግር ግን ብትክክል ቁፅፅር ከም ዘይብሉ እዩ ዝነግር ዘሎ ልዕሊ ኩሉ እቲ ኣዘራርባን ኣመላልሳ ናይ ብሓቂ ወታደራዊ ውድቀት ኣጋጢሞምኩም ዘሎ ኣሜሪካ ነዚኣ ጥራይ ግን ኣይኮንኩም ግዜ ስለ ሰዓምኩም በር ነዊሕ ኮንግሬሽናል ሂሪንግ ነይሩ ዋላ እቲ ባጀት ናይ ወታደራዊ ዓቕሚ ናይ ኣሜሪካ ነቲ ወታደራዊ እዚ ዝወሃብ ገንዘብ እቶም ኮርፖሬሽንስ ኣፅዋር ዘፍርያ ከም ዝሰርቅኦም ሓደ ካብቶም ኮንግረስማን እንታይ ሒዙ መፅኡ ነይሩ ናይ 9 ቅርሺ $9 ዝሽየጥ ካቸቢታ ዓይነሲ ብክንደይ ይገዝዋ ኣብቲ ተን ካምፓኒታት ብክንደይ ሸጣና ኣለዋ ነቲ ዲፈንስ ሚኒስትሪ ዲፈንስ ናይ ኣሜሪካ ኢሉ ብ9,000 ቅርሺ ዝሽየጥ ብ9,000 ገምጊሞም ይሸጡልና ኣለዉ ምክንያቱ ንመንግስቲ ስለ ዝኾነ ክምዝምዝዎ ይውዕሉ ከም ዘለዉ ብዛዕባ ውድሓን ኣብ ካልእ ኣርእስቲ ከምፃልኩም እየ ሕጂ ግን ንመለስ ብዛዕባ ኣብ ኒጀር ኣጋጢሙ ዘሎ ክሳዕ ክንደይ ተሰሚዕዎም ከም ዘሎን ክሳዕ ክንደይ What I'm telling the two of you is that you have a responsibility for these soldiers in Niger. And General, you would agree with me with the premise that we should never sacrifice the well-being of our service members to avoid political embarrassment, right? Congressman, I will tell you, I'm not tracking that somebody in Niger is not getting their medicine or their mail, but I will follow up. You don't even know the status after this. How about the great power competition? You would agree on training and equip missions. We would never want Russian soldiers at the U.S. installation where we're doing training and equip, right? That's not even a tough question. You would agree? Yes. And so if there were Russian soldiers behind ሕጂ እታ ቀንዲ እዚያታ ብጣዕሚ ተሰሚዓቶም ዘላ ንሳቶም ናይ 110 ሚልዮን ዝሓነፅዎ ወታደራዊ ቤዝ ኣለዎም ክንሶም ካብኡ ክወፁ ጥራይ ተገዲዶም ዘለዉ ነቲ ንሳቶም ሓኒፆሞ ዝነበሩ ብምሉእ ሒዞም መድዮም ክኸዱ ከመይ ክኸውን ንሕናስ እንታይ ይብሎ ኣሎ ሕጂ ነቲ ንሕና ሓኒፅና ዘለና ወታደራዊ ቤዝ እቲ ናይ ራሻ ነቲ መንግስቲ ናይ ኒጀር ክሕግዞ ኢሉ መፅኡ ዘሎ ነቲ ወታደራዊ ዓቕሚ ናትና ክረኽቦ ከምዘይብሉ ይርዳእካ ኣሎ ምሽ ተረዳዲና ኣለና ኣብዚ እቲ ናትና ወታደራዊ ዓቕሚ ኣፍሪስና ኣጥፊና ክንወፅእ ከም ዘለና ምክንያቱ ራሻውያን ንዑን ተረኺቦም ነቲ ቴክኖሎጂ ክቐድሕዎ ወይ ከዓ ኣንፃሩ ዝኾነ ይኹን ከማዕብሉ ስለ ዝኽእሉ እናበለ ክሳዕ ክንደይ ስግኣት ከም ዘለዎም ኣብቲ ቦታ ምክንያቱ ራሻ ምስ ዓብይ ሓያል ዝኾነ ወታደራዊ ዓቕሚ መፅያ ነቲ ናይ ኒጀር መንግስቲ ከተሰልጥኖ ነቶም ሰራዊት ከተሰልጥኖም ድሮ ኣሰልጠንትናታን ቴክኖሎጂናታን ኣብቲ ዓዲ ኣትዮም ዘሎ እዩ ዝንገር ዘሎ ስለዚ ሸበድበድን ራዕድን ኢትሎም ዘሎ እዚ እዩ እዚ ከዓ ክንምንታይ ጂኦፖለቲካዊ ለውጢ እዩ ካብ ሃገር ኣፍሪካ ክወፁ ምግዳቶም ጥራይ ዘይኮነሲ እታ ኣብ ዩክሬን ትስዕሮም ዘላ ራሻ ካብ ሓደ ዓመታት ንሶም ገዚኦሞ ዝነበሩ ንዖምን ንፈረንሳን ካብኡ ተውፅኦም ብምህላዋ ክፅለሉ እዮም ቀሪቦም ዘለዉ ሓቆም እዮም ድማ ግራትካ ዝነበረ ንዓመታት ትቋፃፀሮ ዝነበርካ ሓደ ንስኻ ትንዕቆ ዝነበርካ ከም ድሌቱ ኣብቲ ሃገሩ ከይደውን ከፍርሶ ይኽእል እየ ትብሎ ዝነበርካ ኣብቲ ድፋዕ ምሳኻ ኣብቲ ንስኻ ዝኸፈትካዮ ውግእ ስዒሩካ ጥራይ ዘይኮነስ ኣብቲ ናይ ቀደምካ ናተዩ ትብሎ ዝነበርካ እውን መፂኡ ካብኡ ከውፃእካ ተጀሚሩ ካብኡ ዝኸፊ የለን ኣብ ማሊ ኣውፅኦሞም ኣለዉ ኣብ ቡርኪና ፋሶ ኣውፅኦሞም ኣለዉ ኣብ ኒጀር የውፅዎም ኣለዉ ሕጂ ድማ ኣብ ጫት ተጀሚሩ ኣሎ ኣብ ካልኦት ሃገራት ድማ ክስዕብ እዩ ስለዚ እቲ ናይ ምዕራብ ኣፍሪካ ህዝቢ ጠቕላላ ናይ ኣሜሪካን ኤውሮፓን ኣካይዳ ፅቡቅ ገይሩ መዝሚዝዎ ስለ ዘሎ እቶም ህዝቢ ምስቶም ዕልዋ ዝገበሩ ሶም ጁንታ ድዮም ገለ እናበሉ ዝገልፅዎም ዘለዉ እቶም ህዝቢ ግን መንግስቲ ናትናን ኣመሓደርቲ ናትናን ናይ ልኡላውነትና ከኽብሩ ዝኽእሉ እዮም ዝበልዎም ሓይልታት ምስኦም ደው ኢሎም ኣሜሪካ እዚ ዝመስል ራዕዲ ፈጢሮምላ ኣለዉ ኣሜሪካ ዘጋጢምዋ ዘሎ ስጉምቲ ክትወስድ ምኻለት ወላ ነቶም ጁንታ እውን ክትሃርሞም ምኻለት እቲ ፀገም ግን እንታይ ኣጋጢምዋ ዘሎ
ኣብ ዝተፈላለየ ቦታታት ትተዓር ስለ ዘላ ይፀገማ ኣብ ዩክሬን ተሳዒራ ትገብሮን ትሕዞን ጠፊዋ 9 ቢልዮን 6 ቢልዮን ተወሳኺ ዩክሬን ሓጊዞም ኣለው as a matter of fact ነዛ ቪድዮ እናገበርኳ ከለኹ ምናልባት ምስ ግዜ ኣረጋጊፀ ከምፃልኩም እየ ሰራዊት ናይ ኣሜሪካ ኣብ ውሽጢ ዩክሬን ኣትዩ ከም ዘለውን ይንገር ኣሎ ሰራዊት ናይ ፈረንሳይ እውን ኣካል ናይ ሰራዊት ናይ ፈረንሳይ እውን ኣብ ዩክሬን ኣትዩ ከም ዘሎ ዝንገር ዘሎ ስለዚ እዚ ሳልሳይ ኩናት ዓለም ብወቅዒ ክጅምረሉ ዝኽእል ኩነታት ከም ዝኾነ ዝገልፁ ሓበሬታታት ኣለዉ ግን ኮንፈርምድ ኣይኮነን ኣካ ቀዲመ ዝተረጋገፀ ሓበሬታ ከምዚ ቪድዮ ዘስተሰነየ ሒዛ ምስ መፃኹ ይዘልኩም ክመፅየ ግን ኣብ ትዊተር 34 ፖስት ከምሪኦ ኣለኹ ከም ሓበሬታ ፍሊጥናይ ንክንፀንሕ ኢለ እምበር ኮንፈርምድ ዝኾነ ክብለኩም ኣይክልኒ ስቲል ግን እቲ እንተታት ከም ዘሎ ስለዚ ነዚኦም ጥራይ ስጉምቲ ተወሲዳ ኣብ ኩሉ ውጥቀት ከጋጥማ ከም ዝኽእል ፈሊጣ ኣላ ስለዚ ዳትስ ዋይ ኣብ ኒጀር ኣቑሑታት ኣሪፋ ንክትወፅእ ወሲና ዘላ ኣብ ካልኦት ሃገራት እውን ከምኡ ኣብ እስራኤል ፈጢራቶ ዘላ ኣብ ጋዛ ምስ ኩላቶም ሃገራት ዓረብ ኣብ ተጠንቀቕ በፂሓ ኣላ መብዛሕትኡ ሃገራት እስላም እተን እስላም ሃገራት ዋላ እኮ እቶም መንግስታቶም ምስ ኣሜሪካ ስቲል ስምምዕ እንተለዎም እቲ ህዝቢ ግን ጠቕላላ ምሶም ርክብ ክህልዎ ከምዘይክእል ተረዲዎም ኣሎ ልዕሊ ኩሉ ድማ ራሻን ቻይናን ድማ ኣብዚ ቦታታት እዚ ልዑል ተቐባልነት እናረኸቡ ይኸዱ ኣለዉ ምክንያቱ ራሻ ዝደብደበቶ ወይ ሰረቐቶ ወይ ማዕድናቱ ዝወሰደቶ ሰብ ስለዘየለ ምስ ራሻ ፅልእ ክህልዎም ኣይክእልን እዩ ኣሜሪካ ንእስራኤል ኩሉ ዓይነት ኣፅዋር ንሃበት ኣብ ጋዛ ትገብሮ ዘላ ኩሉ ሰብ ይርዮ ስለ ዘሎ ነዚ ኩነታት እዚ ኣሜሪካ ክሽፍነሉ ትኽእል መድረክ ሲና ኣላ ኣብ ቀይሕ ባሕሪ ዝነበረ ዝነገረኩም ዘለኹ ጀርመን ተሃንዲዳ መርከብ ናይ ኩናት ኣምፅያ ነይራ ኣብዚ ጥልያን ኣምፅያ ነይራ ፈረንሳይ ኣምፅያ ነይራ መጀመርያ መን ሃዲማ ናይ ፈረንሳይ ሃዲማ ናይ ፈረንሳይ ኣይከኣልናዮን እዚ ዲቕ ዝበለ ውጊ ኢሎም መርከቦም ሒዞም ከይዶም ጥልያን ድሕሪኡ ሰተት ኢሎም ጠፊዮም ናይ ጀርመን ድማ መፅያ ኣብ ካልኣይ መዓልቲ ተተኳሲ ወዲኣ ነይራ ኣይዶኖ ተሓቢኣ ድያ ቀኒያ ክሳብ ሕጂ ወላ በያ ነይራ ኣይዶኖ ኣብ ዝሓለፈ 2 መዓልቲ ድማ ንሳ እውን ኣቑሑታት ጠርኒፋ ንዓዳ ገፃ ተመሊሳ ማለት እዩ ንሑቲ ክወዳደርዎምን ክገጥምዎምን ከምዘይክሉ ፈሊጦም ኩላቶም ኣዝሊቖም ከይዶም ኣለዉ እዚ ድማ ኣናድር ሓደ ዓብይ ፅፍዒት ንኣሜሪካ ኣብ ገፅን ነቲ እሳ ዘቆመቶ ፕሮስፐሪቲ ጋርዲያን ብላብላ ኢሎም ዝሰየምዎ ወላ ሓንቲ ለውጢ ዘይብሉ ተሳዒሩ ካብቲ ቦታ ትርሒቕ ኣሎ ስለዚ እንታይ ኢና ንርኢ ዘለና ኣሜሪካ ኣብ ኩሉ ግንባር ውጥቀትን ስዕረትን የጋጥማ ኣሎ እዚ ድማ ብጣዕሚ ከቢድዎም ዘሎ The wire at Airbase 101 in Niger, where we have soldiers doing the training equipment mission, that would concern you, wouldn't it? Right. Well, I'm here to tell you, we've received reports that they run out of medicine in May, that they cannot get their troop rotations. And you know why you don't know that? Because it's a cover-up. Because the U.S. Embassy in Niger is covering it up because of Secretary Blinken's... Wow. እዚ ተሓቂ ሕጂ እዚ ትገብርዎ ዘለኹም ንሕና ሪፖርት በፂሕና ከም ዘሎ ሰራዊት ናትና ኣብ ኒጀር ካብ ወርሒ 5 ጀሚሩ ክሳብ ሕጂ ከምቲ ዝድለ ቀረባት ይረክብ ከም ዘይነበረን እቲ መንግስቲ ናይ ኣሜሪካ ድማ ስዕረቱ ንኸይቅበል ሸፊንዎ ከም ዘሎን ዓቢጥዎ ከም ዘሎን እቶም ሰራዊት ድማ ኣብ መንቀራቕሮ ኣብ ኒጀር ኣትዮም ከም ዘለዉ ስለዚ እዚ ውጥቀት ናይ ዲፕሎማስያዊ ውጥቀት ኣጋጢምኩም ስለ ዘሎ ናይ ባይደን መንግስቲ ምምሕዳር ማለት እዩ ኮምፕሊት ውጥቀት ኣጋጢምኩም ስለ ዘሎ ነቲ ውጥቀትኩም ንክሽፍኑ ነቶም ሰራዊትና ኣብ ሓደጋ ተውድቕዎም ኣለኹም ነዚ ድማ ኣትሪ ረዛረበኩም ዘለኹ ስለዘይ ትፈልጡ ይኮንኩምን ክትዛረቡ ስለዘይ ትደልዩ ዘለኹም እዩ ናበለ እዩ ዝወቕሶም ዘሎ embarrassment because Blinken went there in March of 2023 and said this was the centerpiece of our Africa strategy. This was the model of resilience. And then lo and behold, the very coup leader we trained takes over the country. And then we struggle with whether or not to call it a coup. We've now called it a coup. Since we've called it a coup, now they won't let us get folks in and out. And so I'm looking at what could erupt as another Benghazi, where there is no mission to do. There is no train and equip right now with the coup. ስለዚህ ኩላም ወላ ንሕና ኣሰልጢና ዕልዋ መንግስቲ ዝገበሩ ንዓና ከውፁና ምሳና ክሰርሑን ይደልዩ ኣለዉ እናበለ መቸም ነዚኦም ታሕተወ ጀነራላት ጥራይ ከይመስለኩም ነቲ ዓብ ጀነራል ነቲ ናይ ሚኒስትር ምክልኻል ዘሎ ሎይድ ኦስተን ዝበለካ ንስማ Still been there. That's what I said. Whether that's right or wrong, I don't know. But It seems wrong now. Well, we withdraw the Secretary Austin, are you capable of assessing whether another has the will to fight? No, we're not. And that's the point that the chairman made earlier. That's just like an incredibly disappointing thing for the Secretary of Defense to simply say, I can't assess whether someone has the will to fight. But it is consistent with your record. I mean, during the Obama administration, I think they gave you about $48 million. So ናይ ብሓቂ ድዩ ነቲ ዓብይ ሚኒስተር ምክልኻል ንዘሎ ድማ ነቲ ሎይድ ኦስተን ድማ እንታይ ይብሎ ኣሎ እቲ ህዝቢ ናትና ሰራዊት ናትና ዓቕሚ ኣለዎ ድዩ ድሌት ኣለዎ ድዩ ንክዋጋእ ንኣሜሪካ ንረብሓታታ ንካልኣ ንከውሕሲ ክዋጋእ ዓቕሚ ዘለዎ ኣለዎ ዶ እናበለ ወይ እውን እቲ ንሕና ንገብሮ ዘለና ወታደራዊ ኪዳናሲ ናይ ምክልኻል ዓቕሚ ኣለዎ ዶ ንዝብሎ ንዑ መልሲ ትኽክል ወለና ገለ ክብል ኣይክእልኒ ኣብ ከምዚ ዓይነት መንጎ መንጎ እዩ ዝበ ዘሎ ግን ብሓፈሻ እስኻ ይብሎ ኣሎ ነቲ ሚኒስትር ምክልኻል ናቶም ንስኻ ታሪክካ ኣብ ዝረኣናዮ ኣብ ኩሉ ውጥቀት እዩ ዘጋጥመካ ዓወት ተረኺብካ ኣይትፈልጥን ኢኻ ይብሎ ኣሎ ኣብ መብዛሕትኡ ክፉእ ፀሊም ይገብሩ ነቲ ውጥቀት ናይቲ ድማ ሽዑ ናብቲ ፀሊም ከላግብዎ ክፍትኑ ከለዎ ስምዑ ሕጂ to go train up some folks in Syria to go take on the Assad government. And I think your testimony was that only 4 or 5 survived first contact with the enemy. So what confidence should this committee have in you, or should the country?
ቅድሚ ሕጂ ኣብ ሱርያ ነቶም ኣይሲስ ዝበሃሉ ወይ ከዓ ሓደ ሓይሊ ኣብ ሱርያ ዘቆምካዮ ኣብ መጀመርያ ውግእ ምስ ኣተወ ብምልኣቶም ተሳዒሮም ነይሮም ስለዚ እንታይ ኮንፊደንስ ኣለና ኣብ ልዕሊ ኢኻ ንስኻ ትመርሖ ሚኒስትር ምክልኻል ዓብይ ዓወት ከምፅኣሉ ዝኽእል ኩነታት ናበለ ይገልጽ You've now confessed to us, and whether it's the swing and a miss in Afghanistan that General Milley talked to the Senate about yesterday, total failure, or whether it was your failures in Syria, you don't seem capable to look at a fighting force and determine whether or not they have the will. Is that embarrassing? You recall, Congressman, that the end result was the SDF that we stood up that was very, very instrumental in turning the tide of battle. ስለዚ ብሓፈሻ ወታደራዊ ዓቕሚ ናይ ኣሜሪካ ንባዕሎም እዮም ቻሌንጅ ዝገብርዎ ዘለዉ እቲ ሪያሊቲ ድማ ይንዑ ዝገልጽ ኣብዚ እዋን እዚ ወታደራዊ ዓቕሚ ናይ ኣሜሪካ ኣብ ሓደገኛ ኩነታት እቲ ዓቕሚ ኣሎ ግን እቲ ኦርጋናይዜሽን እቲ ጥርናፈ ልዕሊ ኩሉ ድማ ምስ ናይ ትራንስጀንደር ተወገለዶ ዝብል ናይ ግብረ ሰዶማዊ ባህሊ ክፍቀድ ኣለዎ ገለ ዝብል ዝተፈላለዩ ዘረባታት ነቲ ሓያል ወታደራዊ ዓቕሚ ናይ ኣሜሪካ እናላሕልሑ እናዳኸሙን ከም ዝመፀ ኣብ ዘበነ ባይደን ድማ መሊሱ ታሕቲ ከም ዝወረደ እዮም ዝገልፁ ዘለዉ ስለዚ እዚኣ ክንሰግራ ኢና ቨሪ ቨሪ ኢምፖርታንት ኢንፎርሜሽን እዩ እስከ ብወገን ኣፍሪካውያን ከንታይ ይመስል ንሸክ ቅድሚ ናብዚኣ ምኻድና ግን እዚኣ እስከስምዕዋ ሓንቲ ኣብ ትዊተር ዝረኸብኩ ሓበሬታ እያ Black faces in high places are not going to save us. Just look at the black proponents of Cop City in Atlanta's leadership class. Black faces in high places are not going to save us. እንታይ ትብል ኣላ ጸሊም ገጽ ኣብ ዓበይቲ ቦታታት ኮፍ ስለ ዝበለ ከትሕነና ኢልኩም ኣይትጸበዩ ተርዲኹም ኣለኹም ጸለምቲ ገጽ ዘለዎም ኣብ ዩኤን ኣብ ኣሜሪካ ኣብ ገለ ፖለቲካዊ ኣብ ቤት ፍርዲ ገለ ኮፍ ስለ ዘበልዎም ንሳቶም ከትሕኑና ኢልኩም ካብ ጸለምቲ ከይንጽበይ እናበለት እያ ትዛረብ ዘላ ምክንያቱ ኣብቲ ሓደገኛ ቦታታት ይገብርዎም ንሽምና ንምብልሻው እምበር ንጸለምቲ ካብ ሽግርና ንኸውፁ ከም ዘይኮኑ እናበለት እያ ትዛረብ ዘላ ናይ ብሓቂ ዘገርም ዘረባ እዩ ስምዕዋ ሕጂ ትብላ at the black woman's hand, ambassador at the UN voting against a ceasefire in Gaza. So, ጸለምቲ ተማሃሮ ዩኒቨርሲቲ ትዛረብ ዘላ እንታይ ትብል ዘላ ኣብ ዩኤን ኣብዚ እዋን እዚ ኣብ ዩኤን ኣምባሳደር ናይ ኣሜሪካ ኣብ ዩኤን ጸላም እያ ዘላ እዚኣ ሰብ እዚኣ 3 ግዜ ኣብ መንጎ እስራኤልን ጋዛን ዝግበር ዘሎ ውግእ ተጻብኦ ውግእ ናይ ምቁራጽ ውዕል ንኸይፍረም 3 ግዜ ቪቶ ጌራ ጠጠው ዘበለቶ ንስያ ስለዚ ጸላም ሰብ ኣብ ኣገዳሲ ቦታ ክገብርዎም ከለዉ ንጸለምቲ ንቅድሚት ንምምጻእ ዘይኮነ ነቲ ዝገብርዎ ሕማቕ ሓሳብ ንምትግባር እዩ ከምኡ እውን ይብሉ ኣብ ውድብ ጥዕና ዓለም ኣብ ቅድሚት ኮፍ ኢሉ ዘሎ እቲ ቴድሮስ ኣድሓኖም ንሱ ንባዕሉ እቲ ውድብ እቲ ዝኽተሎ ዝነበረ ፖሊሲ ኣብ ግዜ ኮቪድ ብዙሕ ሰብ ተጎዲዩ ክሳብ ሕጂ ድማ እቲ ጉዳይ እቲ ፈኸም እናበለ ይኸይድ ኣሎ ናይ ግዜ ሕቶ እዩ ሙሉእ ብዙሕ ነጥብታት ኣብ ቤት ፍርዲ ክመፅእ ምዃኑን ብዙሓት ሰባት ድማ በዚ ጉዳይ ዝክኸሰሱ ምዃኑ ምክንያቱ እቲ ዝተወስደ ስጉምትታትን እቲ ዝተገብረ ኣካይዳን ሙሉእ ብሙሉእ ቅቡል ከም ዘይነበረን ጽቡቕ ከም ዘይነበረን ስለዚ ካልኣርሲ እዩ ጸለምቲ ኣብ ከምዚ ቦታታት ከምፅዎም ከለዉ ንረብሓ ናይ ጸለምቲ ንቅድሚት ንምምፃእ ኣይኮነን ንጸለምቲ ነቲ ዝገብርዎ ሕማቕ ኣጀንዳ ጸሊም ስለ ዝኾነ መከላኸሊ ንክኾኖም ጸለምቲ ኣብ ከምዚ ነምፅእ ኣለና እናበሉ ነቲ ኣጀንዳ ብድሕሪ መጋረጃ ዝገብርዎ መሳርሒ ክገብርዎም ስለ ዝደልዩ እናበለት እያ ትገልጽ ዘላ ዳስዋይ ድማ ኣብ ሕማቑ ኣሜሪካ ሕማቕ ኣብ ዝገብርሉ ጸሊም ፖለቲከኛ ቅድሚት ፀንሕ ወላ ፕሬዚደንት ባራክ ኦባማ እንተሪኢኻዮ ኣብ ኣፍሪካ ብዙሕ ስምብራ ዝገበረ ብዙሕ ሕማቕ ዝገበረ እውን ንሱ እዩ ኣብ ግዜኡ ብዙሕ ሕማቕ እዮም ገይሮም ብሽሙ ገይሮም ስለዚ ሕጂ እውን ንሪኦ ኣለና ጸለምቲ እናገበሩ እቶም ጸለምቲ ኣብ ሕማቕ እዮም ዝርከቡ ፅቡቕ ነገርሲ ብዙሕ ኣይትሪኦሎም ኢኻ ንኣፍሪካ ብዙሕ ፅቡቕ ነገር ክገብርሎም ኣይፅበይን ኢኻ ሕማቑ ግን ተገቲሮም ኣንጻር ኣፍሪካ ክዛረቡን ክምድሩን ኣብ እገዳታት ናይ ኣፍሪካ ክጓየዩን ኢኻ ትሪኦ That is, our blackness and our womanness are not in themselves trustworthy. If we allow ourselves to be conscripted into positions of power that maintain the oppressive status quo. Our blackness and womanness are not themselves trustworthy if we support the occupation of blackness. So እንታይ ትብል ዘላ ጸሊም ምዃንን ከምኡውን ጓል ኣንስተይቲ ምዃንን ነዚታት ይጥቀሙሉ እዮም ጓል ኣንስተይቲ ኣብ ሓደ ፍሉይ ቦታ ይገብርዋ ደቂ ኣንስትዮ ስልጣን ይረኽባ ኣለዋ ብምባል ግን ብድሕሪ መጋረጃ ነቲ ኣጀንዳ ንሶም ዝደልይዋ ንክትሰርሕ እዮም ዝገብርዋ ነቲ ጸሊም እውን ከምኡ ኣብ ሓደ ዓቢ ቦታ ተገይሮሞ ነቲ ህዝቢ ነቲ ጸሊም ህዝቢ ብምልክት ወይ ከዓ ሲምቦል ብምግባር ንኸሽክዕዎ እምበር ብትኽክል ረብሓ ናይ ጸለምቲ ናይ ኣፍሪካን ንኽሰርሕ ኢሎም ኣይኮነን ዝገብርዎ ስለዚ ቃልስና ወይ ከዓ ውፅኢትና ካብ ነፍስና እዩ ልክዕ ከምቲ መንግስቲ ኤርትራ ዝኽተሎ ዘሎ ጸሊም ይኹን ጻዕዳ ብጫ ይኹን ጻዕዳ ዓረብ ይኹን ወላ ኣሜሪካ ጉዳይና በዓልና ክንፈታሕ ኣለና ሽግርና በዓልና ክንፈታሕ ኣለና ኢሉ እቲ መንግስቲ ኣብ ደገ ለመፅመፅ ገዲፉ ስኑ ነኺሱ ሓመድ እናበልዐ
ጉዳዩ ክመርሕ ነታ ሃገሩ ከመሓድር ዝፈትን ዘሎ እሲቱ ትክክለኛ መንገዲ ካልእ መንገዲ የለን ካልእ ኩሉ ሸጠፍ እዩ ዝገብሩልካ ንምምሳል ተዋስኦ እዩ እምበር ለውጥ እንተዝግበር ነይሩ ብዩኤንን ብካልእን እንተዝኸውን ነይሩ ለውጢ ኣብ ብዙሕ በፅሒ ነይሩ ሕጂ ብዛዕባ ዩኤን ክንዛረብ ኢና ዩኤን ሓደ ካብቲ ኣብ ከምዚ ኩነታት መጋበርያ ኮይኑ ዘሎ እዩ ብዛዕባ ዩኤን ኣብዚ እዋን እዚ ሓደ ኣገዳሲ ኣርቲክል ወፂኡ ነይሩ እስከዚያ ንስማዕያ ፕሊስ ላይ ግበሩ ሰፖርት ግበር ድማ and its effectiveness, particularly from the BRICS nations and other parts of the global south. These countries often see the UN as being dominated by Western interests, particularly those of the United States, and criticize it for not adequately representing the interests of a multipolar world. For instance, at various forums, leaders like Vladimir Putin have proposed reforms, such as including African nations. So, UN, the United Nations, bahal bahalu, Africa, darga, tizwahade representation weka, botas tawhaba botaya, continent ya. كم كونتيننت كمان زاكل بوتا يبلان اجي ازي يو ان زبحال نفسه كف حجر كم الاولى حجر كوينو معر كوينو ريبريزنت ويكا كو كللو زغبا بوتا ابو حجرات افريكا دارغا تقلالا شم يبلانن نمدمار نقطر مبزحن يم زتقامو لنبر زخونه ነገር ከድማ አይከዳኔን ብዙሕ ግዜ ድማ ኣብዚ ሓለፈ هندي نافريكا ملتي تزاريبا ابت G20 زبحال منبر كم زلوا غيرا راشا يكون تشاينا دما بزح غزي افريكا ابز UN بوتا كوابوم كخلالو يلوم كابز غسغسيوم نت بوتا تكوبو زي دلي دما امريكان يوروبانيوم مغنياتو وحوت حزب حيزوم زعب يسلطان بوتان حيزوم دليتوم ناغبرو ذاتس واي دما زي اسرائيل اب فلسطين تغبر زلا قدم UN حدا فرد هيبو محلوي مغنياتو زبس حاجرات نفلسطين يدغفيوم اسرائيل تغبر زلا جيجام زبلو امريكان عند انجليزن فرنسان كم دما تنكالت حيالات او زلوا اوروبايان نساتن سلازخل كلوا زلو ግን دليتنا غبرت خيدالا እዚ ክቅየራሉ ብፍላይ ዚ ብሪክስ ዩኒቲ ዝበሃል ናቀፀለም ስከደ ነቲ UN ውን ክቅይሮ ከም ዝኽእል ዝንገር ዘሎ as permanent members of the UN Security Council to better reflect the current global dynamics. The BRICS group itself is seen as a potential platform to foster a new world order that could challenge Western dominance in global affairs. This is exemplified by initiatives like the New Development Bank, established by BRICS, to offer an alternative to Western-dominated financial institutions like the World Bank and the IMF. Such moves underscore a desire among these nations to reduce their reliance on the US dollar and increase their autonomy in international financial systems. In this video, we explore the reasons behind the international financial systems. So, بحفشة انتايو زبهال زلو ازي بريكس بحال حدش يونيتي ابو درو كلتا حقرات افريكا عندنا تيندلوا دبو افريكا ثلاث حقرات افريكا تينالوا ግብጻት ያላ ኢትዮጵያት ያላ ከም ድማ ደቡብ አፍሪካት ያላ ኣብዚ ሕጂውን ሓንቲ ትወሰኸን ትኸውን ብሓፈሻ ግን እተ ምዕራባውያን ሃገራት ኣብኡ የለዋን ስለዚ ድሕሪ ሕጂ እቲ ብሪክስ እናዓበየ ምስ ከደ ዋላ እቲ UN ከም ዘለዎ ኮይኑ እቶም ናይ ብሪክስ ሃገራት ነፍሶም ዝኻልእ እገዳ ክገብሩ ይኽእሉኾኑ ተርዲኹም ኣለኹም ኣብ ጋዛ ዝግበር ዘሎ ኩነታት ብምሉእ እንተን ኣባላት ናይቲ ብሪክስ ድሕሪ ዘይተቐቢለኖ እንታይ ክገብራ ይኽእላ እምበር እዛ ሃገር እዚኣ እስራኤል ትበሃል ከምዚ ትገብረላ ንሕና ኣብዚ ዘለና 10 ሃገራት እገዳ ክንገብረላ ኢና ነዛ ሃገር ብምባል ስጉምቲ ክወስዱ ይኽእሉ ዳትስ ዋይ ድማ እቲ ምዕራባዊ ዓለም ነዚ ብሪክስ ዝበሃል ኮምፕሊትሊ ፈሪሂዎን ርዒድዎን ዘሎ እስ ግን ዘይተርፍ ሕቶ ይክኸውን ንሽተይ ንስማዕ ምክንያቱ እቲ the United Nations ዝበሃል ክልተ ነገራት ጥራይ ክንፈልጥ ኢና ድሕሪኡ ናብታ next video intended to complement each other, with the former providing a democratic forum where each member state has one vote, and the latter tasked with the maintenance of international peace and security through more decisive actions like So UN كلت محاور አለው ተሓደ እቲ ጀነራል አሰምብል ዝበሃል ኩለን ሃገራት ነፍስ ወከፍ ማዕረ ድምፂ ዘለወን ኩላተን ድማ ድምፀን ዝህባ ማለት እዩ እዚ ወላ እኳ ድምፂ ይህበን እንተኾነ ስጉምቲ ግን ክወስዳ ሓላፍነት የብሉን እቲ ጀነራል አሰምብሊ ብዘረባ እንተዘይኮይኑ ስጉምቲ ክወስድ ኣይክእልኒ እቲ ስጉምቲ ዝወስድ ኣካል ሴኩሪቲ ካውንስል ዝበሃል እዩ ኣብ ሴኩሪቲ ካውንስል ድማ 5 ፐርማነንት ሜምበርስ ወይ ከዓ ቬቶ ፓወር ዘለወን ኣለዋ 5 ሃገራት ንዝኾነ ይኹን ውሳነ ናይ UN ጠጠው ከብል ዝኽእል ዓቕሚ ዘለወን ኣለዋ እዘን 5 ሃገራት ድማ ፈረንሳ ኣድ እንግሊዝ ኣሜሪካ ዘን ሰለስተ እዚኣተን ሓደ ዓይነት ድምፂ ዘለወን ተመሳሳሊ እተን ክልተ ካብአን ፍልይ ዝብል ዝነበረ ቻይናን ራሽያን ጥራየን ስለዚ ብሓፈሻ ህንዲ 1.4 ቢልዮን ህዝቢ ዘለዋ ኮንቲነንት ድምፂ የብላን ኣብቲ ቦታቲ ኣፍሪካ ከም ኮንቲነንት 1.2 ቢልዮን ህዝቢ ዘለዋ ኣብቲ ሴኩሪቲ ካውንስል ቦታ የብላን ስለዚ እንታይ ማለት እዩ እቲ ዝበፅሕ ህዝቢ ሬፕሬዘንትድ ኣይኮነን ኣሎ ካልእ መፍትሒ ክድላ ከም ዘለዎ እዩ ዝንገር መቸም እትዘረባ እዚ ሪፎርም ንክካየደሉ ለውጥን ክግበር ንዓመታት እዩ ተዘሪብሉ ዝኾነ ይኹን ለውጢ ክመፅእ ኣይከኣለን ድማ sanctions and military interventions. The General Assembly functions as the main deliberative body of the UN, handling a broad range of issues including peace and security, budgetary concerns. So ሕጂ ንኣበይ ክንሰግር ኢና ቅድሚ ናብቲ ናይ ሎካል ሪጅናል ኣብ ናይ ዞባና ዘሎ ዜናታት ምስጋርና ንዓዲ እንግሊዝ ትኸዱ ዘለኹም ወይ ኣብ ዓዲ እንግሊዝ ዘለኹም ስደተኛታት እዚ ሓበሬታ እዚ ኣገዳሲ ይስምዕዎ Again, Labour peers in the House of Lords contrived to stop the Safety of Rwanda bill.
For almost 2 years, our opponents have used every trick in the book to block flights and keep the boats coming. But enough is enough. No more prevarication, no more delay. Parliament will sit there tonight and vote no matter how late it goes. No ifs, no buts, these flights are going to Rwanda. We're going to deliver this indispensable deterrent so that we... So, እቲ ፕራይም ሚኒስተር ናይ ዓዲ እንግሊዝ ካብቲ ኩሉ ንቁጠባ ናይ ዓዲ እንግሊዝ ንምሕዋይ ክገብሮ ዝኽእል ዝነበረ ስራሓት እታ እንኮ ክሰርሓ ሓሲቡ ዘሎ እንታይ ይፈልጥኩም ኣለኹም ነቶም ዕቑባ ዝሓቱ ኣብ ዓዲ እንግሊዝ ንዝመፁ ብምልኦም ንሩዋንዳ ክሰዶም እዚኣታ ዝዓበየት ፕሮጀክት ናት እያ ዝሕዝን እዩ ነቲ ቁጠባ ናይቲ ሃገር ንክቕይር ብዙሕ ነገር ክገብር ምኽኣለ ነይሩ እታ እንኮ ንሱ ክገብራ ዝኽእል ግን ካብቶም ኮንሰርቫቲቭ ስለ ዝኾኑ እቶም ክኸስዎ ዘይክእሉ ወዲ ስደተኛ ኢኻ ንበዓል እሱ ካብ ህንዲ ዝመፁ ስድራዮም ካብኦም ይተወሊዱ ስለዚ ስደተኛታት ፅቡቅ ገይሩ ዝርድኦ ክኸውን ይግባእ ግን ብሓፈሻ ስደተኛ እዩ ኣንጻር ስደተኛ ዝኾን ቀንዲ ክብሊ ሰሚዕኩም ዶ ትፈልጡ እቲ ሓቂ እዩ ካብዚ ትገድድ ሓንቲ ድማ ህንዳዊት ነይራ ኣብቲ ሆም ሴኩሪቲ ናይቲ ውሽጣዊ ዓዲ ኣመሓዳሪት ዳገለ ነይራ ንስደተኛታት እንታይ እዩ ሕልምናት ክንስኻብ ሂወትኩም ዝበልዋሲ ነዞም ስደተኛታት ብነፋሪት ገይረ ንሩዋንዳ ክኸዱ ከለዉ ኣብ ጋዜጣ ዝወፀ ስእሊ ክወፅእ እሱ ሕልምናተይ ትምኒት ናተይ ብምባል ዘስካሕክሕ ዘረባ ተዛሪቦም ነይሮም እንታይ ትፀገሞም ዞም ስደተኛታት እዚኣቶም ኣይርዳእንን እዩ ንስደተኛታት ነቶም ተሸጊሮም ዘለዉ ዕድል ንምፍጣር ብዙሕ ምሰርሑ ነይሮም እሱስ ከይትረፍ ካልእ ፕሮጀክት እናገበርካ ካልእ ዓበይቲ ነገራት እናገበርካ እዚ ናይ ስደተኛታት ከም ሓደ ኣጀንዳ ክትገብሮ ትኽእል ኢኻ እዚ ፕራይም ሚኒስተር እዚ ግን ቀፃልነቱ ከም ፕራይም ሚኒስተር ክኸውን እንተኮይኑ እዞም ስደተኛታት ክስጎጉ ኣለዎም ከምኡ ዓይነት ሕልሚ ሒዙ ዘሎ ዳትስ ዋይ ሕጂ ሎሚ እቲ ናይ መወዳእታ ምስቶም ባይቶናቱ ተኻትዑ ተባይሱ ድዩ እዞም ሰባት እዚኣቶም ብዝቐልጠፈ ንሩዋንዳ ገጾም ክኸድሎም ይብላ ኣለዉ እንታይ ክገብሮም ዝኾነ ሰብ እየ ዝብለኩም ኣብ ዓዲ እንግሊዝ ዕቑባ ዝሓትት ሰብ ሓፍ ኣቢሎም ንሩዋንዳ ክወፅዎ እዮም እቲ ጉዳይ ናቱ ድማ ኣብ ሩዋንዳ ይፕሮሰሱት ክኸውን ስለዚ ማዓት ገንዘብ ከሲርካ ንዓዲ እንግሊዝ እናርኸይትካ ኣለኻ ጉዳይካ ኣብ ሩዋንዳ እዩ ክረአ ሩዋንዳ ሪጀክት ተይላትካ ተወዲኡ ኣሎ ማለት ጉዳይካ ኣብ ሩዋንዳ ዘሎ ናይ ኤምባሲ ናይ ናቶም ድዩ ወላ ዝኾነ ንሶም ኣፈጢሮሞ ዘለዉ ንሱ ሪጀክት ተይልካ ጉዳይካ ወዲኡ ኣሎ ንዓዲ እንግሊዝ ትኸደሉ ምክንያት የለ ማለት እዩ ስለዚ ዓዲ እንግሊዝ ክትከይድ ትሓስብ ዘለኻ ፍላይ ኣሽሓት ከፊልካ ትመፅእ ዘለኻ ካብ ብሕጂ ደጊምካ ሓሰበሉ እዚ ናይ ዓዲ እንግሊዝ ዝብለኩም ኣለኹ እዚ ዓዲ እንግሊዝ ትኽተሎ ዘላ ብትኽክል ሰሊጡ ሰባት ሰዲዳ ክሰርሕ ተጀሚሩ ናይ ካልኦት ሃገራት ክነገረኩም ኣይክእኒ ስዊስ 100 ክትገብሮ ምዃና ኣይ ኣም ቨሪ ሹር ኣብ ስዊስ ዘሎ ሰብ ወረቐት ዘይወሰደ ወይ ካ ዝኾነ ሰንከልከል ዘለዎ ጉዳይ ካብ ብሕጂ ክትንቀቕ ክትክእል ኣለካ ምክንያቱ ካልኦት ሃገራት ቀስቀስ ክብሉ ክእል እዮም ስዊስ ቀስ ዘይብሉ ሃገራት እዮም ምክንያቱ ኣብዚ እቲ ዝለዓለ ፖለቲካዊ ሓይሊ ዘለዎ ኤስቫፔ ዝበሃል እቲ ኮንሰርቫቲቭ ወይ ካ እቲ የማናይ ክንፊ እዩ ዳርጋ ኣብ ስልጣን ክሳብ ሕጂ ኣብፅሕዎ ዘሎ ድማ ጉዳይ ናይ ስደተኛታት እዩ ንኤርትራውያን ዶ ቀንዲ ኤርትራውያን ድማ ዛዕበየ ኣጀንዳ ናቶም ዝነበረ እዩ ኣብዚ ሕጂ እዋን ከምዚ ክከታተሎ የለኹን ብሓፈሻ ግን ኣሰልቺኒ ኩሉ ግዜ ኔጋቲቭ ስለዛረቡ ኣሰልችዮም ናይ ከታተሎም ብሓፈሻ ግን ኣብ ኩሉ ኤውሮጳ ዘለኻ ስደተኛ ምናልባት ካልእ ፀገም ከይመፀካ ከሎ ፕላንካ ክትገብር ኣለካ ንስኻ እውን መደባትካ ከተውፅእ ክትክእል ኣለካ ንወረቐት ዘይብሎም ጥራይ ኮኑ ክገብሩ ንወረቐት ዘይብሎም ዝገበሩ ድሕሪኡ ዝኾነ ዓይነት ወረቐት ወሲዱ ዘለዎን ምክንያት ክደልዩ ምዃኖም ምክንያቱ ሕጂ ዝመፁ ዘሎ ኣብ ፖለቲካ እቶም የማናይ ክንፊ እዮም የማናይ ክንፊ ድማ ኩሉ ግዜ ኣብቲ ፖለቲካ ተቐባልነት ትኽረኽቡ ሰብ ክሰጉ ኣለዎም ስለዚ እቶም ገበናት ገይሮም ኣብ በዓል ጀርመን ዲ ኣብ በዓል ሆላንድ ድዮም ብገበናት ኣብ ስዊድን ዝነበሩ ኣይ ቲንክ ናቶም ዕጫ እኮ ዳርጋ ኣዝዩ ሕማቕ ይኸውን እዚ ምምላስ ተጀሚሩ ኣዝዩ ሕማቕ ይኸውን ናቶም ዕድል ንሱ ገዲፍና ንመለስ ሕጂ ናብቲ ናይ ዞባና ክናቲና This is the number one. The next topic, finally break the business model of the criminal gangs and save lives. Starting from the moment that the bill passes, we will begin the process of removing those identified for the first flight. We have prepared for this moment.
ባለስልጣናን ወደ ኢትዮጵያ ልትልክ ነው። ወደ አዲስ አበባ ያቀናሉ የተባሉት ደግሞ ምክትል የውጭ ጉዳይ ሚኒስትሩ ናቸው። ኣሜሪካ ሕጂ እውን ሓደ ልዑል በዓል ስልጣን ናብ ኢትዮጵያ ገፃ ከተቐንዕ ምዃና እዩ ዝንገር ዘሎ መቸም አይ ቲንክ ባይደን ጥራይ ንኢትዮጵያ ደይመፃ ብዘን ዝሓለፈ 2-3 ዓመት እምበር 2 ዓመት ብፍላይ እምበር አንቶኒ ብሊንከን መፅኡ ካልኦት ኩሎም ናቱ ኣብቲ ስቴት ዲፓርትመንት ዝሰርሑ ኣብቲ ዩኤስኤ ዝሰርሑ ኣብ ሚሊተሪ ዝሰርሑ ኩላቶም እዮም መፅኦም ምክንያቱ ጉዳይ ናይ ኢትዮጵያ ካብ ኢድ እናወፀ ይኸይድ ስለ ዘሎ ይካላ ኣይኮነን ጉዳይ ናይ ኢትዮጵያ ኣብዚ ሕጂ ዝተፈላለያ ሪፖርት ክበኩም እየ እዛ ክመለሳ እንዲና መጀመርያ ኣብቲ ሪጅናል ኒውስ ሞር ኣብ ኢትዮጵያ ብፍላይ ብዛዕባ ፍላይት ዝምልከቱን ሓበሬታ ኣለኒ መጀመርያ ካብ ብዙሓት ዲፕሎማሰኛታት ኣብ ኢትዮጵያ ዘለው ዝወፅ ሓበሬታ ክንጅምር first of all I want to start with IMF ዘውፅኡ ሓበሬታ ክጅምር እየ Still differences with Ethiopia over new loan program. There are still differences between the International Monetary Fund, IMF, and Ethiopia over a loan and reforms package, but talks are continuing, a senior IMF official said on Friday. Ethiopia may need to devalue its birr currency, which is trading on the black market. So, Reuters ኣብዚ ሓለፈ እዋን ኣብዚ ቀረባ እዋን ዘውፅኡ ሓበሬታ እቲ negotiations ወይ ከዓ ርክባት ኢትዮጵያ ምስ IMF ትገብሮ ዘላ ናይ መወዳእታ ዕድላ ማለት እዩ ትገብሮ ዘላ ክሳብ ሕጂ ኣብ ሓደ መዕለቢ ክበፅሕ ከም ዘይከኣለን IMF ድማ still gap ከም ዘለዎም ናይ ዘይምርድዳእ ሓደ ካብቲ ዘይምርድዳእ ድማ devaluation of the local currency ወይ ከዓ ናይ ኢትዮጵያ ብር devalued ክኸውን ኣሎ devalued ማለት ከዓ ኣብ ፀሊም ዕዳጋ ክንደይ ዘሎ ንሓንቲ ዶላር 117 ወይ 115 ብር እንተላ ኮይና ልክዕቲ ባንኮም ከምኡ ክኸውን ኣለዎ ይብሎም ኣሎ እቲ ሪል ቫልዩ ናቱስ እንተኮይኑ ከምኡ ክገብርዎ ኣለኩም ድሕሪኡ ኢና ክንሕግዘኩም ንኽእል ምክንያቱ ኣብቲ ብፌክ ዝኾነ ኣርቲፊሻል ጌርኩሞ ዘለኹም ዘይኮነ ኣብቲ ሪል ማርኬት ምስ ወረደቲ ፕራይስስ ናትኩም እቲ ኤክስቼንጅ ሬት ናትኩም ሽዑ እዩ እቲ ክግበር ዝኽእል ሓደ ካብቲ ቅድመ ኩነት ንኢትዮጵያ ዘቕርብሉ ዘለዉ ሰብ እዩ ኣብ ድማ ነዚ ኣይደልያን ዘሎ ምክንያቱ እቲ ምንሃር ናይ ዋጋታት ብጥርዚ በሎኮኒ ባልፎኒ ክሓልፍ እዚ ዘሎ ኢንፍሌሽን ወይ ከዓ ምንሃር ዋጋታት ንጥርዚ ክወፅእ ማለት እዩ መናብረኩም እንድሕር ኮይኑ ደሞዝ ኤግዛክትሊ ከምኡ ክውስኽ ኣይክእልኒ ስለዚ እቲ ሰራሕተኛ ደሞዝተኛ ሰብ ክነብር ኣይክኽእልኒ ማለት እዩ ስለዚ እሱ ዓብይ ዘቕባበ ክፈጥር ንግዚኡ ግን ኩነታት ክረጋጋእ መኻለ ነይሩ እዚኣ ግን ነቲ ኩሉ ዝሓስበ ዘሎ ፕሮጀክትታት ኩሉ እውን እንቅፋት ክትኮነ ስለትኽእል ይፈርሃሎ በቲ ኮይኑ በቲ ግን ናይ IMF ገንዘብ ክረክብ ተኮይኑ ልክዕ ንግብፂ ከምኣ ገይሮማ ስለ ዝነበሩ ብዘይ እዚኣ ኮንዲሽን እዚኣ ክብዎ ዝኽእሉ ኣይመስለንን እስከ ንቐፅል ንስማዕዮም ካልኣይ ድማ ይርኢዎ ኣለዉ እቲ ፖለቲካዊ ኩነታት ናይ ኢትዮጵያ ካብ ዞባ ካብ ክልል ናብ ክልል ውጊ ይጅምር ኣሎ ስለዚ ምናልባት ክብዎ ተኮይኖም እውን ገለ ነገር ለውጢ ክርእዩ እንተኽኢሎም ጥራይ እቲ ምድንጓያት ናቶም ገለ ወታደራዊ ለውጢ እውን ተመፀ ዝብል ከም ዝኾነ እውን ምግንዛብ የድሊ Market about 50% weaker than the official rate against the US dollar to secure the support of the IMF. The fund has not confirmed this is a condition of funding, but usually favors flexible, market-determined exchange rates. East Africa's most populous country, already struggling with high inflation and chronic foreign currency shortages, in December became the third African state in as many years to default on its debt. Negotiations are ongoing. IMF mission chief for Ethiopia Alvaro Pires Chavari told reporters at the IMF and World Bank spring meetings in Washington. There are still differences. I'm cautiously optimistic, he said. So again, the position ናይ ክልቲኦም ወገናት ኣብ ምርድዳእ ከም ዘይበፅሐን እቲ ዝጥቀምሉ ዘለዉ ቋንቋ እውን ብጣዕሚ ብጥንቃቐ እዮም ዝገብርዎ ስለምንታይ ይጥንቀቑ ኣለዉ እቲ ሃገር ፋሕ ክትብል ከም ትኽእል ስለ ዝፈልጡ ስለዚ ወላ ንሕና እንተዘይሃብናያ ንዝተወሰነ ግዜ ፈቐም እናበለት ክትቅፅል ከም ዘለዋ ዘምስል ዓይነት እምበር እቲ ኩነታት ዘላቶ እቲ ሃገር ናይ ብሓቂ ብፍላይ ብፀጥታ ክረአ ከሎ ኣብ መዋጥር ከም ዘላ እዚኣ ከም ዘላ እናሃለወት ከላ ብዙሕ ሪፖርት ብዛዕባ እዚ ሃገር ወፅዩ ዘሎ ካብ ካናዳ ዝወፀ ሪፖርት እውን ክበክሜ ካብ ቮይስ ኦፍ ኣሜሪካ ዝመፅእ ብኩሉ መንገዲ ክንሪኦ ኢና እዚኣ ስምዑ ሕጂ እዚኣቶም እቲ ዲፕሎማቲክ ሚሽን ዝበሃል ናይ G7 እውን ካልኦት ሃገራት ተውፅዎ መግለፂ እዚ ብዛዕባ ዝህሉ ኩነታት ኣብ መንጎ ኣምሓራን ትግራይን ዘሎ Diplomatic missions in Addis Ababa call for de-escalation amid unrest in Raya Alamata district, Tigray region following recent episodes of violent confrontation in the Raya Alamata district. Located within the South Tigray zone, the diplomatic missions of Canada, France, Germany, Italy, Japan, the United Kingdom, and the United States based in Addis Ababa have conveyed their apprehension. The embassies So, እንታይ እዮም ዝብሉ ዘለዉ እዞም ሸውዓተ ሃገራት መብዛሕትኡ ግዜ ሓበራዊ ዘረባ ዘውፅኡ ሕጂ ድማ እንታይ እዮም ዝብሉ ዘለዉ እዚ ኣብ መንጎ ኣብ ክልል ራያ ዝተገበረ ወይ ከዓ ኣብቲ ወረዳ ናይ ራያ ድዩ ኣብ ኣለማጣ ኣከባቢ ድማ ዘጋጠመ
ክተቕስዎ ይደልዩን እዮም ዘለዎም ልዕሊ 27,000 ዝኾኑ ተወለድቲ ኣምሓራ ካብቲ ቦታቲ ክስደዱ ከም ዝተገደዱ እዩ ዝንገር ዘሎ ስለምንታይ ክስደዱ ክኢሎም ጠቕላላ ተሸፊኑ እዩ ዘሎ በንጻሩ ናይ ተጋሩ ከም ከጋጥም ከሎ ግን ክንዲ ምንታይ ነቶም ኣምሓራን ካልኦት ዓሌታትን ክዝንጥልዎምን ገበን ከም ዝፈጸሙ ገይሮም ይዛረቡ ከም ዝነበሩ ኢና ንርኢ ስለዚ እቲ ዝገበረ እቲ ዝፈጸመ ኣካል ናይ ኣምሓራ ናይ ትግራይ ሓይሊ ስለ ዝኾነ ብኣፎም ክዛረቡ ከዓ ስለ ዝሰማዕናዮም ኣብዚ እቲ ኩነታት ኣብ ከመይ ሴንሲቲቭ ኩነታት በፂሑ ከም ዘሎ ንምግንዛብ ኢለ እየ ዝገብሮ ዘለኹ ስለዚ እቲ ፖለቲካዊ ወጥሪ ኣብቲ ሃገር ዘሎ ናብ ዝለዓለ ረስኒ ይኸይድ ከም ዘሎ ንስማዕ እስከነቐፅል emphasize the importance of all parties making progress towards disarmament, demobilization, and reintegration, DDR, as well as ensuring the safe return of internally displaced persons. The joint statement calls for de-escalation and the protection of civilians in the affected areas. The embassies indicated that inclusive dialogue among all stakeholders is the only way to effectively address. So, እንታይም ዝብሉ ዘለዉ እቲ ኩነታት ሰላማዊ መዕለቢ ንኽረክብ እቲ ኩነታት ርግኣት ንኽረክብ ኩሎም ወገናት ድማ ይህን ምሂን ተባሂሎም ክኸፍትዎ ነቲ ሽግር ክፈትሑ ከም ዘለዎም ነዚያ ሪፖርት ክመለሳየ ቀድም ግን ኣብ መንጎ ቮይስ ኦፍ ኣሜሪካ ምስቲ ሓላፊ ናይ ፌደራል መንግስቲ ዝገበርዎ ዝርርብ ነይሩ እስከ ንስማዓዮ መብርሂ ክባና ስለ ዝኽእል ምክትል ቀዳማይ ሚኒስትር ሓላፊ ማእከል ህንፀት ስርዓት ዲሞክራሲን ምክትል ፕሬዚደንት ውድብ ብልጽግናን ኣይተ ኣደም ፋራህ ንሃገራዊ ቴሌቪዥን ኣብ ዝሃብዎ መብርሂ ሕቶ ይግባኣኒ ዝለዓለሎም ከባቢታት ብሕጋውን ሰላማውን መንገዲ ከም ዝፍታሕ ተዛሪቦም የህዝብ ወሳኝነትን ባረጋገጠ አኳን መፍትሄ ውሳነ ህዝቢ ብዘረጋግጽ መንገዲ መፍትሕን መሃብ ዘተተኻይዱ ኣብ ምርዳእውን ተበጽሑ እዩ መሰረዚ መንግስቲ ፌደራል ነቲ ስምምዕነት ንምፍጻም ዝተፈላለዩ ስራሕቲ ይፍጽመሎም ካብ ዝወጻኢ ዝካየድ ነገር ጻሕታራይ ኣካይዳን ተጻቦን ስምምዕነት ፕሪቶሪያ ከም ዝጥሓሰ እዩ ዝቁጸር እዮም ኢሎም ኣብ ዝሓለፈ ሰሙን ኣብ ከባቢ ራያ ኣላማጣ ዝተፈጠረ ልውጥ ተኹሲ ስዒቡ ብወገን መንግስቲ ፌደራል ብዕሊ ፈላማይ መብርሂ ዝሃቦ ኣይተ ኣደም ፋራህ ኩሎም ወገናት ስምምዕነት ሰላም ፕሪቶሪያ ከኽብሩ ይግባእ ኢሎም ኣብቲ ጉዳይ ርእቶ ዝሓተትናዮም ኣካቢ ኮሚቴ ምምላስ ወሰን መንነት ራያ ወሎ ኣምሓራ ኣይተ ሃይሎ በራ ህዝቢ ይውስን ዝተባሃለ ከም ዝቕበልዎን ንኹሉ ዝምቹ ኩነታት ድማ ክፍጠር ከም ዝምነዩ ገሊጾም ሁለቱን ህዝብ ለማጋጨት ለምን ተፈለገ የማንን ክልቲኡ ህዝቢ ንምጉናጽ ንምንታይ ተደልዩ ድምጽ ህዝቢ ወሳኒ ብዝኾነ መንገዲ ክፍጸም ኣለዎ ንሕና ዝኾነ ሰብ መንነቱ ገዲፉ ንዓና ይምሰል አይበልናን ትግራዋይ ብመንነቱ ኣምሓራይ እውን ብመንነቱ ኸሪዑ ዝነብረሉ ማዕርነት ሰፈነሉ ባይታ ይፈጠር ኢና ኢልና እዮም ኢሎም ኣብቲ ጉዳይ ካብ ጊዜያዊ ምምሕዳር ትክልል ምላሽ ንምርካብ ዝገበርናዮ ጻዕሪ ሰመረን ምክትል ፕሬዚደንት ጊዜያዊ ምምሕዳር ሌተናንት ጀነራል ታደሰ ወረደ ኣብ ዝቕነ ንማዕኸና ዜና ብዝሃብዎ መግለጺ ኣብ ከባቢ ራያ ኣላማጣ ዘጋጠመ ተጻቦ ኣብ መንጎ ከባቢያዊ ናይ ጸጥታ ኣካላት ዘጋጠመ ምንባሩ ገሊጾም ነይሮም ካብቲ ከባቢ ዝበሃል ተንቀሳቂሶም እውን ዝገበርዎ ተኽሲ ልፍቲ ናይ ጸጥታ ሓይሊ ተፈናቐሉ ሚሊሻታትና እውን ክምለሱ ይደልዩ ክንደይ ናይ ክራማት ይሓሊ اوكي كنقص لنا حجي اذا تسمعوا ጸኒሕኩም ሓንቲ ብዚኣ ኣብ ሰቲት ሚድያ ኤልያስ ኣማረን ካልኦት ኣባላት ሰቲት ሚድያን ብሓደ ዝገበርዋ ዘረባ ነይራ ብዛዕባ ዝውዕል ፕሪቶሪያ እስከንሽተይ ንስማዓዮ ክምለስ ኢና ብዙሕ ሪፖርት ስለ ዘለኒ ነልና ዘበልናዮ ቅድሚ ሳምንቲ ቀንዲ ጌጋታት ውዕል ስምምዕ ፕሪቶሪያን መዘዛቶም እያ ትብል ኣገዳሲት ሓተታ ነይራ ኣቓልቦ ናይ ብዙሓት ሰሓበት መስለኒ ከም ጠቐስካዮ ዓመትን ፈርዓን ኮይኑ ኣሎ ስምምዕ ፕሪቶሪያ ካብ ዝኽተም ክልተ ሕዳር 2022 ልክዕ ንምዃን ሕጂ እቲ ናይ ፕሪቶሪያ ውዕል ብዙሕ ጌጋታት ነይርዎ ውሽጡ ንዕኡ ዘብኣሰ ከዓ ምናልባት ድሒርና ፅቢቕና ንፍትሾ ኢና እቲ ናይ ናይሮቢ ናይ ተገባብራ ስምምዕ ወይ ናይሮቢ ዲክለሬሽን ኣዋጅ ናይሮቢ ዝበሃል ኣብ ሰሙኑ ዝተፈረመ እዩ ስለዚ ክሳብ ሕጂ ብዛዕመትን ፈርዓን እቲ ኩነታት ኢትዮጵያ ከም ንሪኦ ዘለና ሰላምን ፀጥታን ኣይወሓሰን ኩነታት ናይቲ ሃገር ካብ ክፉእ ናብ ዝኸፍአ ዝበኣሰ ኸይድ ኣሎ ብሓፈሻ ከዓ ኣብቲ ዞባ ቀርኒ ኣፍሪቃ እቲ ዞባና ቅልውላውን ወጥርን እናዕረገ እዩ ክኸይድ ንዕዘብ ዘለና ስለዚ ፕሪቶሪያ ከምቲ ዝተገመቶ ወይ ትፅቢት ዝተገብረሉ ሰላም ኣይምፅአን ውሽጣዊ ኩነታት ናይ ኢትዮጵያ ከዓ ኣዝዩ ቅልውላው ወጥርን ዝመልኦ እናተሓመሰን እናኸፍአ ዳርጋ ሃገርሲ ናብ ናይ ሓድሕድ ኩናት ወይ ስቴት ኮላፕስ ዝብልዎ ምውዳቕ ወይ ምፍራስ ናይ መንግስቲ ገፃ ትኸይድ ዘላ ይመስል ብሓፈሻ ካብ መእተዊ እዚአን ተበልኩ ያክል መስለኒ ኦኬ ብጣዕሚ ፅቡቅ ጋዜጠኛ ኤልያስ ኣማረ ኢንጂነር ስለማን ብዙሕ ግዜ ንዘራረብ ኢና ብዛዕባ እቲ ፕሪቶሪያ ከምዚኣ ክንሰማዕ ፀናሕና ኣብ ሰቲት ሚድያ ኣላትኩም ነዋሕ ቪድዮ እያ እዚ ኩነታት ናይ ኢትዮጵያ ክሳዕ ክንደይ ኣብ ሓደገኛ ሰንኮፍ ከም ዘሎ ንኽንፈልጥ ኢለ
أنا جن أبزي عن ريبورت ونالاتنا نباك ملصقكم دليل زلقوا زي عن تبجمير يسرنا ከፍተኛ ባለስልጣናን ወደ ኢትዮጵያ ልትልክ ነው። ወደ አዲስ አበባ ያቀናሉ የተባሉት ደግሞ ምክትል የውጭ ጉዳይ ሚኒስትሩ ናቸው። ወደ አዲስ አበባ የሚጓዙት የአሜሪካ ባለስልጣናት ከብልጽግና ከፍተኛ ሰዎች ጋር የመገናኘት እቅድ እንደሌላቸውም ተገልጿል። የአሜሪካ ምክትል አሜሪካ ፍሉይ ልኡኽ ናብ አፍሪካ ትሰደዳላ፣ ናብ ኢትዮጵያ ትሰደዳላ ምስቲ ናይ ብልጽግና አባላት ግን ቀጥታ ርክብ ክትገብር አይደለየትን። እዚ ሓደ ካብቲ ኣዛረባ ርእሲ ኮይኑ ዘሎ እዩ። ስለዚ እንታይ እቲ ዕላማ ምናልባት ካልእ ምስ ካልኦት ወገናት ዲፕሎማሲ ንክትገብር ድዩ ወይስ ምስ ሕብረት አፍሪካ ጥራይ ጌራ ወይስ ምስቲ ናይ ትግራይ ሓይልያ ርክብ ክትገብር ደልያ እንታይ እቲ መደባታ እዚ ሓደ ካብቲ ኣገራሚ ዘሎ እዩ። ሓደ ዓብ ዲፕሎማት ካብቲ ስቴት ዲፓርትመንት ናይ ኣሜሪካ እናመፁ ክሎን ኢትዮጵያ ምስቶም ኣባላት ናይ ብልጽግና ርክብ ክገብር ምዃኑ ግን ዝገልጽ ሓበሬታ ይወፀን። ሶ ዲስ ኢዝ ኦልሬዲ ኣገራሚ ዜና ኮይኑሎ ማለት እዩ። Political and security crises in the region and to ensure lasting peace in Ethiopia. Following recent violent clashes in the Raya Alamata district, situated in the South Tigray zone, residents told Addis Standard that a significant number of civilians, as well as local administrative officials, have sought refuge in Kobo town. Local residents report that ብዙሕ ሰብ ካብቲ ቦታት ወፅዩ ዕቑባ ሓቲቱ ከም ዘሎ ኣብ ካልእ ክልል ናይቲ ዞባ ኢና ንዛረብ ዘለና። እዚያ ዜና እዚኣ ዝገብረሉ ዘለኹ ካልእ ተመሳሳሊ ንክልትዮ ኣላጊበ ክዛረበኩም ካብ ኢትዮጵያ ዝወፅ ዘሎ ሓበሬታ ብጣዕሚ ዘገርም እዩ። ነዚያ ካስምዕዋ ቢሊዮን ብር ማጣታቸው ተነገርም። ታዋቂ ሰዎችና የኢትዮጵያ ባንኮች በመጭበርበር 1 ቢሊዮን ብር ማጣታቸው ተነገርም። ታዋቂ ሰዎችና ባለስልጣናት ጭምር የሚፈጽሟቸው እዚ ኸ ብልሽውና ሓደ ሪፖርት ብብልሽውና ኣብቲ ሃገር ብዙሕ ገንዘብ ንደገ ይወፅእ ከም ዘሎ ኣብዚ ሓንቲ ቪድዮ ረኺበ ነይረ ንኩለና ተሓይዘ ክዛረብ ፖለቲካ ሰዎች ይሄ ተረኝነት ይሰማል። ፖለቲካ ሰዎች ምን ያለ ተራስ ብደርሰው እኔ እንደው ምን አልኩት አንዱ ጓደኛዬ እንደው ተረኛ ተብዬ ተሰድቤ ተረኛ እዚሁ ስብሰባ ላይ አንተ ተረኛ ብለህ ተሰድቤ አዎ ተረኛ ነኝ ተራ ቢደርሰኝ ምን አለ እናንተም ብዙ ጊዜ ሲደርሳችሁ ነበር እኔ ደርሶኛል በል ሞኛቱ ቶታይ ዝብል ዘሎ ኦሮሞሲ በዓል ተራ ኮይኑ እዩ ዘመሓድር ዘሎ ተራናቱ ሒዙ ኣብ ስልጣን ዘሎ ገለ ዝብል ዘረባ ኣሎ። እንታይ መፀገም ኣለዎ ኢለ እዮም ይብል ኣሎ። ኩላኻትኩም ተመሓድሩ ነርኩም ሕጂ ድማ ተራና እዩ እንታይ ሽግር ኣለዎ ተራና እንተበልና ብምባል ዝዛረብ ዘሎ። ስለዚ ኣገይን ኣብቲ ዓዲ ዘሎ ፖለቲካዊ ቅልውላው ብኩሉ መኣዝን ክንሪኦ ክንፍትን ኢለ ሓንቲ ካናዳ ደውፃታ ሪፖርት ድማ ብፍላይ እቶም ንኢትዮጵያ ብዝኾነ ይኹን መገሻ እትኸዱ ካናዳ ውፅያ ተላ ናብ ኩለን ሃገራት ድማ ክለግብ ምዃኑ ኢትዮጵያ ኣቮይድ ናን ኢሰንሻል ግዴታ ንዘይብሉ ጉዕዞ ናብ ኢትዮጵያ ክቋረፅ ከም ዘለዎ ኣብቲ ሪስክ ለቨል ናቶም ኣውፅኦም ኣለውን ኢትዮጵያ ማለት እዩ። ስለዚ ንኩሉ ኢትዮጵያ እውን ብፍላይ ነቲ ካልእ ክልላት ንኣዲስ ኣበባ ከማን ኣብ ብጫ ገይሮም ኣለዉ ንኢትዮጵያ ኣብ ብጫ ገይሮም ኣለዉ። እቲ ካልእ ግን ኩሉ ኣብ ቀይሕ ደረጃ ይበፅሑ ዘሎ እንታይ ማለት እዩ? ዝኸ ናብዚ ቦታታት እዚ ምኻድ ሓደገኛ ምዃኑ። ስለዚ ኢን ጀነራል avoid non-essential travel to Ethiopia tourism ወይ ገለ መለ ክትገብር ናብ ኢትዮጵያ። ኖርዘርን ሪጅን avoid under all conditions ሰሜን central regions ናይ ሰሜን ናይ ኖርዝ regions ክበሃል ከሎ እንታይ እዩ ኣምሓራ region ቤንሻንጉል ትግራይ except the cities of መቐለ and the connecting corridor to the following ስለዚ ኣብ ትግራይ ክኾን ከሎ ኣብ ትግራይ ኣብቲ ከተማታት ገለ ክትከይድ ትኽእል ኢኻ ኤክሰፕት እናበሉ ናይ ትግራይ ኣውፅኦም ኣለዉ ናብ ኣምሓራ ጠቕላላ ክኽየድ ከም ዘይብሉ ናብ ቤንሻንጉል ክኽየድ ከም ዘይብሉ እዮም ዝነግሩ ዘሎ። ሰንትራል ሪጅንስ ዝበሃሉ ድማ እቲ ሽግር ዘሎ ዝብለኩም ዘለኹ እቲ ፀገም ወይ ከዓ ትወጥሪ ዘሎ ኣብ ትግራይ ወይ ኣብ ኣምሓራ ጥራይ ከም ዘይኮነ ንክንፈልጥ ኢልና ኢና። እዚ ዘርእይዎ ዘሎ ኣብ ብዙሕ ቦታታት ዋላ እኳ ክሽፍኖ ይፍትን ተሎት ሚድያ ኣብ ብዙሕ ቦታታት ግን ብኩሉ መንገድ እቲ ሃገር ኣብ ቃልቃል ዝብል ከም ዘሎ ኣብ ሰንትራል ሪጅን ዝበሃል ዘሎ ጋምቤላ ይበሃል ኣሎ፣ ሲዳማ ይበሃል ኣሎ፣ ከምኡውን ካልኦት ሳብ ዞንስ ኣብቲ the following zones in ኦሮሚያ ድማ ኦሮሚያ ዝጅቲ ከባቢ ኣዲስ ኣበባ ዘሎ እዩ። ኖርዝ ሽዋ ዝበሃል፣ ዌስት ሽዋ፣ ዌስት ወለጋ፣ ምብራቅ ወለጋ፣ ምዕራብ ወለጋ፣ ከምኡ ድማ ኬለም ወለጋ እዚኦም ኩላቶም ድማ ቀይሕ ማለት ብፍፁም ኣብዚ ቦታ እዚ ክትከይድ የብልካ ክንምንታይ ኢትዮጵያ ክትከይድ የብልካን ዝበሃል ዘሎ ትሪእዎ ኣለኹም። እዚ ሃገር እዚ ክሳዕ ክንደይ ኣብ ዴንጀረስ ደረጃ ወሪዱ ከም ዘሎ ቦርደር ኤሪያስ ከምኡ ድማ እዚ ከም ትሪእዎ ዘለኹም ዞባታት ተባሂለን ኣለዋ። ቦርደር ኤሪያስ ድማ ዶብ ዘሎ ኣብ ዶባት ዘሎ ሃገራት ድማ ናብ ዝኾነ ይኹን ዶብ እውን ሽግር ከም ዘሎ እዩ ዝንገር ዘሎ። ንኣብነት ን10 ኪሎ ሜትር ቦርደር ናይ ኤርትራ 100 ኪሎ ሜትር ንሶማሊ ሪጅን ገፅካ
ስለዚህ 100 ኪሎ ሜትር ክሳብ ንሶማልያ ወይ ንኬንያ ገጽካ እውን ክትንቀሳቀስ ከም ዘይብልካ እቲ ዶብ ብዶብ እውን ኣበይ ከም ዝያዳ ዝኸፍእ እውን ክትሪእዎ ኢለ 100 ኪሎ ሜትር ናብ ሶማሊ ገጽካ ዝኸይድ ዶብ ሓደ ስጋት ከም ዘለዎ ንኬንያ ዝኸይድ ዶብ ከምኡውን ከም ዘለዎ 30 ኪሎ ሜትር ቦርደር ዊዝ ሶማልያ ካልእ ዞን ፋፋን ዞን ዝበሃል ማለት እዩ ከምኡውን 10 ኪሎ ሜትር ቦርደር ዊዝ ሶማልያ ኢን ሲቲ ዞን ዝበሃል 20 ኪሎ ሜትር ቦርደር ዊዝ ኬንያ ከም ዘለዎ ስለዚ again ንውሕስነትኩም ንነፍስኩም እዚ ኻንታይ ዝነገረካ እቲ ውሽጣዊ ኩነታት ናይቲ ሃገር ኣብቲ ሃገር ዕግርግር ኣሎ ፀገም ኣሎ ክንብል ከለና ካብ ዜሮ ተበጊስና ከም ዘይኮነ ከምኡ ድማ ሴፍቲ ኤንድ ሴኪሪቲ ዘድሊ ነገራት ድማ ሓበሬታ ይህብሉ ኣብዚ እቶም ንኢትዮጵያ ትኸዱ ብዙሓት ኤርትራውያን ሓያል ኤርትራውያን ብዙሕ ሽግር የጋጥሞም ከም ዘሎ ይበፅሓኒ ኣሎ ስለዚ እቶም ናብኡ ትኸዱ ዘለኹም at your own ብናትኩም ሪስክ ኢኹም ትኸድዎ ዘለኹም ፅባሕ ንጎ ንሰባት ከተጉህዩ ንሰባት ከተሕዝኑ ከይትኾኑ ወይ ሓገዙና ገለመለ ዝብል ከይመፅእ ፀገም ከም ዘሎ ሰብ ይነግረኩም ኣሎ ነዚ እናሰማዕካ እናረኣኻን ክኸይድ ኢልካ ትኸይድ ተለኻ ናትካ ጉዳይ ዝኸውን ስለዚ እዚ ድማ ብዲቴይል ዝረአ ዘሎ ኩነታት እዩ so again ኣብዚ ነገራት እዚ ልዑል ጥንቃቐ ክንገብር ከም ዘለና እዩ ዝንገረና ዘሎ ኪኑ ካልእ ክንብሎ ንኽእል የለን ናይ ኢትዮጵያ ኩነታት ከምዚ ይመስል እዚያስ ክንሰምዓ ነግረ መንገድና ستفرنا لدفو زخمنا لغمو وكي ورا وكي السرعة تزيرو دليت سلامينا دليت من بالي نحنا إريتراويان جبنا من الله يمنا الله وبحرنا يمنا الله وبينا سلامينا لدلي سلام نهبنا سلام نهبنا سلام نهبنا سلام نهبنا سلام نهبنا ክልል አመራርና የኦሮሚያ ክልል ብልጽግና ቢሮ ከነ አመራራቸው ከነ ካቢኔያቸው ካልተፈረካከሱ በቀር በጭራሽ ሞት ግድያ በኦሮሚያ ሊቆም አይችልም brother cousin sister mother daughter son كلهم اب shipping container قلنا خلاكم من نتوكم خلاكم كتسمعوا يا ماني مانكي هافتخا كلهم ولا بخاد دخان بحيوت الله سمكا اسيرنا نتوم اب container نهوز يوم دا مسكينايم no ولا ديها your mom and dad نحن dictator كوين كاب علىها ناتوم جاب ناتوم سراحي متيوم كاب زعلم قتلوها انا داوي dictator نحن كوين بعلى عدي مسع بعلى تسقريني حواتي متيوم بعلم يقتلوني خوف نحيلك حزبي ندبدله حزبي نقتله السها responsible لها هو كما كنفردو لنا نزيوم اسايت سرعات اسايت سفورك سرعات زيوم فرودو خلو كلهم يمزفرودو ولا حزبخا مش حزبي ولا بتسبكا ادخا ابوها مسكينا يلن ولا فلاسي ولا قشيناتكا مفتحي تخون دي تخونن يا خالد زرباي حراي حجي بركت زبولو ودبات አለው በጎነጽ ክንቃለስ ዝበሉ ኣብ ጉባኤታቶምን ውሳኔን ፖለቲካዊ መደብ እዮን ዝሓንጸጽሎ ማለት እዮም ስለዚ እዚኦም ሓይልታት እዚኣቶም ዝዕጥቆም ዲዮም ሲኢኖም ወላ ዝዓጥቕ ሰብ ስለዘየለይ زعتق سب سلازي اللو يكون أنا بزعتق سب يلو أنا يبلني بركة أنا بعلي كعتق استساقو سلازخون كعتق أو ألسسية اللي سلازبالكوي من قصص ديمقراطية فتحن حدا كابزيوم دحيرهم زتم مسرتو أبزي ناي حد عمت فرق عن عدم زلويلكا مزز تمكرزي إذا من قصص زي بحيل برت نسألأي كابي كومتوتي كله ناي لوجيستيك ناي جنزب دقفاتي بخميوتي أدالي وويكاني أكانا بيرونيرو أزي بعبالاتنا طرح كيكونس بدقة تقدنا قستن بخالقوت إرتراويانن كجبري تبهيلو يتحاسبون ديرو كلاتنا ون So تي أنا بوليتيكا تفشنا أنت كم زمسلنا خنفلتي لنا زيتي دم بتقامو زخرج زلو من قديم زخوني يكون بلان ناي هاجر كم زيله
ننوح ستأمته بلان شارتر كم زي اللي بجكا ترانزاكشنال كابزنا أبزي نشتي نزو خمس خينا نزو قصينا ندر مبر هذا عبي بلان رأينا هجر كاتحنا خلي بلان نعطي كم زي زبالة بلان زلون أورجنايز زخانة تقامة كم زي اللي نعرزل لنا ولا وقت مال تأكيبو بزح سب زمسل قال ما لا يدر أنت نبري مسجزيجن نفس وقفنا الناتو علامة أجندانا الشيء سلزلوا تنن الشيء أجندانا دما تتأميرو وتسيد كم تسأي كالن سكناو أبزيانا إيطاليا 11 article رخيبانيرا. First Western country to sign a cooperation agreement with Eritrea. The relationship between Italy and Eritrea, started at the summit at the end of January for the presentation of the Mahdi Plan, continues to evolve with rich and promising prospects. Italy has a good chance of becoming the first Western country to sign a cooperation agreement with Eritrea, a country with which for decades it shared intense ties, for better or worse. ኤርትራ ምስ ጥልያን ሓደ ዓብይ ተስፋ ዝህብ ኩነታት እዩ ዝረአ ዘሎ ጥልያን ብታሕቲ ታሕቲ ብዙሕ ካልኩሌት ክትገብር ከም ዘላን ትዳሎ ከም ዘላን ምስ ኤርትራ ሓደ ኮኦፐሬሽን ወይ ከዓ ስምምዕ ሰላም ወላ ናይ ክልተ ዓመት እውን እንተኾነ ንክትገብር ድልውነትን ባህግን ከም ዘለዋ እዚ ድማ ድንጋፀ ናይ ኤርትራ ሃሊዋ ዘይኮነስ ንረብሓናቶም ኢሎም እዮም እዚ ድማ ንጥልያን ልዑል ኣገዳስነት ዘለዎ ክኸውን ከሎ ንኤርትራ ድማ ኣዝዩ ኣገዳስነት ዘለዎ እዩ ስለምንታይ ናይ ጥልያን كم بريزيدنت نايت G7 مخانا جزياويت بريزيدنت نايز عمد زلزلة أبز حلفون عبي وعلى ناي منسترات ناي G7 أو تجابيهم نيرم سلزي إيرترا تتليان تخدو زلا بخلت من قد زتري وزر لهم مس بريزيدنت سيازلهم مصر مكلخال ناي تليانيو نسون مس إيرترا ركب كجبر دليت كم زلهم أبتناتهم شامبر تزاري بنيرو توسع حجرما مختل ناي تمسر قدات وزعي ناي تهجر تمساسالي علما بحجن كم زلهم قليش أمالو أتكونت هذا ما أم مسرح كم زركب يزن الجرزلو إذا دما عبي تصفى صبغ زينا نيرترا يناخن بلو نخل كنا منتاي نحماقان نكفاءان ليتم على تنزدق من طلو تصبغنا جرجن نيرترا تصبغنا خون الله يمتعال. The harsh ordeals of the 20th century then severely tested all the themes that could complete an all-encompassing cooperation platform, from the valorization of the historical archaeological heritage to the green revolution, from the digital transition to agricultural production, from transport to infrastructure, from the management of water resources to energy, as well as education, tourism, fishing, health, or mining. كابت تيمات كي وزانا خلنا زا مكينة زا جنريتر كيت كلا مچم بزعق زيري خمال لهم مثلني كن انتايك حسب جيرات ان مسلوكم نعي بحكي زا مكينة مسرا خصي هذا كندق زي وزد الله خون زي حسابنا سمرات خيدي لحسيبه كالا يدما نزياد زور زلو سبسك ندمنتاي حلافነት ተሰኪሙ ከም ዘሎ ይፈልጥ ደኸውን of course ይፈልጥ እንዲ ግን ብዛዕባክ ሓስብ ከኢለ ምክንያቱ ካብ ባፅዕ መስመራት መንገዲ ብዙሕ ጥውይዋይ ዘለዎ እዩ ትፈልጥዎ ለለይ ትፈልጥዎ ኣነ እውን ሓደ 2-3 ግዜ ስከደ ነይረ እዚ ብዙሕ ምጥዋያ ዘለዎ እዮም ስለዚ ናይ ብሓቂ ክንዲዚ ዝኣክል ሓላፍነት ተሰኪምካ ዓብይ ጀነሬተር ሚልዮናት ዋጋ ዘለዎ ሒዝካ ክትከይድ ከላ ክንደይ ከቢድ ምዃኑ ይሓስብ ግን of course عبيت حلفنا تاويان سبات سلزغون نزقبرو I hope زيادة بقيسا بسلام ساعته واتسي فيديو كسدد لنا خبنا دلي تشاغلنا خمزة لنا قلق اليوم نخفلت إلي زقبر زلغو زا فيديو كريا غلغو تغلالا نوح جزية تملالي سريع لغو زا فيديو زيا بسلام أتيا زبل فيديو كمت أنا دما تثبيت علني مساعة وات كم تازا حلفت كتراقف كلا زرانا نخن ردما تمنيت علن مالتيو بحفشا كم دريو زلنا قداينا ኤርትራ ናብ ጉዕዞ ልምዓት ትኸዶ ዘላ ኤርትራ ናብ ዳግመ ህንፀት ኣብ ቁጠባዊ ሕውየት እትብገሶ ዘላ እንትጎዮ ዘላን መዓልታዊ ሓድሽ ትርእዮ ሓድሽ ክስተት ናይ ኮንስትራክሽን ርኢ ናይ ዕደና ኤርትራ ካብ ተሓደሽቲ ናይ ዕደናታት ቦታታት ወርቂ ናታ ንደገ ክሰድድ ከም ዝጀመረ ዝገልፅ ሓበሬታ ይወፅእ ስለ ዝበዝሓኒ ዘሎ ኣብዘ የምፅኦ የለኹን ግን ብዙሕ ሰናይ ዜና እዩ ዘሎ ኣብ ኤርትራ ድማ ብዙሕ ፅቡቕ ዘለዋ ብዙሕ ፀጋታት ዘለዋ ነቲ ሕሰማ ዝሰገረት ሃገር ናብ ፅቡቕ ገፃ ንኽትከይድ ድማ ብዙሕ ፖቴንሻል ዘለዋ ሃገርን ናብኡ ቆሪፃ ተበጊሳ ዘላን እያ ትመስል እንታይ ኢና ክንብል ደልየ ዘለኹ እቶም ሰብ ንፁህ ልቢ ነቲ ኩሉ ነገር ናብ ፅቡቕ ንክኸይድ እዚ ኣብ ዞባና ኣብ ቀርኒ ኣፍሪቃ ዝግበር ዘሎ ብዙሕ ምትኹታኽ ናይ ውግእን ሕማቕን ንኤርትራ ከይልክማ ምክንያቱ ኣብ ጎረቤትካ ዘሎ ሓዊ ስለ ዝልብልባካ ወይ ክልክመካ ስለ ዝኽእል ኣይ ሪሊ ሆፕ ኤርትራ ካብዚ ኩነታት እዚ ድምፃን كل نجاراتان أسكت أبيلا أمن قد لم عتبجيس هذا الهجرية نحن دما نتوزلوا جاو كنفلتون كنا سبعلون جن كابت مدبنا يتهجر كوت أنا يبلون نفسه كلنا ناتوجزيل لو إيرترا أبجدان أبشجرن أكتحمس كلاتهم كالوت أمشوت يوم نيرهم سلزي إيرترا دما من البعض كزي أيو عجي سلزي أبتنا كالوت أتينا حشوية كاتنا نبعدنا تميتنا ببزك حالنا
نتشمنا هاجرنا ولا نشتي وانت خوني حلفنا توسينا بليز اب تويتر كيتكم فلو جبروا نعي نخالو سباد ما فلو جبروا اب تويتر بزوحنا جريس جبر بزوح صبغ يدوت نتصبغ شيرنا جبرنا نتحمق دماء ان ملسنا خنكيدنا نايلو ما رساب زغودي اي هوب نتدليتات نتزلو كنتات صبغ مردات هينا لكم خون لايك جبروا سبورت جبروا نزي channel ناتكم ريتو ناتكم حسابات ناتكم فيدباك اب كومنت جرف ولا حصير خون حجازين يوتيوب مخنياتو بزح فيديوهات ناتي حياله فيديوهات اب سنسورنا يوتيوب تتعايزنا عن اللوا اي هوب نسن مسوس على ما بهم كقربن قليل ما قرب دنقوي لازم مساكم زلو سلازي حزوا زلويو بزخانه جن كسام موداتا كمكتينا تطعم مبال سلازي اللي ايلو مارست ابز خودي نزال بوازيا كنسم ابز عالمنا بقلطف حمبابي بتكنولوجيا بتغعزلو زلا بخمي كنعوت مخل زبل حتو مجمريا اتي تكنولوجي نابي قصو يزخيز زلو artificial intelligence blockchain كومون روبوتكس ابزيوم عاودزي بنشتي جنزر انفست نقبر يجمر نحنا سمارت خين خون نغلينا ابتوم سمارت سباد شرحوا لزلو انفست غيرنا جنزبنا كن مساتهم كنعب نخل اذا حدا بسولن بلحن منقدي كالاي ابت زلنايو اوان انتا يالو زعب زلو رينا نعوق حق زنا زغل مصحف ديو كورسات ديو كنوسد كنبقاسالنا تكنولوجي نخلو بناصا بقليلو كم ترخبون غيرو كاسلو زلو تتقملو سالساي دما بتحنت موياي رايا كنب سلام كبر لي عديكم تزيت منو وطرنا بزا عيني عتزيت تكب وطرنا بزا لبي عدينا في بكي اجلنا بالكني بزح الميليتي هاي مسلكي عدي